እዚ ድምፂ ሓርነት እዩ። ድምፂ ሓርነት ብሰልፊ ዲሞክራሲ ህዝቢ ኤርትራ ዝመሓላለፍ ኣህጉራዊ ናይ ሬድዮ ፈነወ እዩ። እዚ ድምፂ ሓርነት እዩ። ክቡራትን ክቡራንን ተኸታተልቲ ድምፂ ሓርነት፣ ብሰላም ቀኒኹም ክትኮኑ እንዳተመነና፣ ሎሚ ቀዳም 1 ለካቲት 2014 ኣብ እነመሓላልፎ ዘለና መደብ ፈነዋ ሬድዮና ከምቲ ልሙድ ብዜና ክንጅምሮ ኢና። ኣስዒብና፣ ስርዓት ኢሳያስ ንደቂ ሰባት እምበር ንሓሳባቶም ክኣስር ብቕዓት የብሉን ኣብ ትሕቲ ዝብል ኣርእስቲ ዝተጻሕፈ ሓተታ ሰልፊ ዲሞክራሲ ህዝቢ ኤርትራ ክነቕርበልኩም ኢና። ኣብ መደምደምታ እውን ካብቲ ብሓዋር ዓዶም በርሀ ዝቐርብ ዘሎ ሃብታም ጽሑፋት ሓደ፣ "ዝሓለፈ ኣይንረስዕ፣ ግን ናቱ እሱራት ኣይንኹን" ዝብሎ ከነንብበልኩም ኢና። ሰናይ ምክትታል። እምበኣር ከስ ንሎሚ ኣዳሊናዮ ዘለና ዜና እንሆ። ብመጀመርታ ኣርእስቲ ዜና። ሓው መስፍን ሓጎስ ንእሱራት ጉጅለ 15 ብዝምልከት ኣብ ኣኼባ ኣህጉራዊ ማሕበር ባይቶታት መዲሩን ጠለባት ኣቕሪቡን። ንጽባሒቱ እውን ኣብ ዋና መደበር ኣህጉራዊ ቀይሕ መስቀል ተረኺቡ ኣብ ማእሰርቲ ንዝበልዩ ኤርትራውያን ኣቓልቦ ክወሃብ ሓቲቱ። ቤት ጽሕፈት ዜና ሰልፊ ዲሞክራሲ ህዝቢ ኤርትራ 4500 መዓልታት ኣብ ቤት ማእሰርቲ ምልካዊ ስርዓት ህግደፍ ብዝብል ኣርእስቲ መግለጺ ኣውጺኡ። ወኪል ክፍሊ ዜና ሰልፊ ዲሞክራሲ ህዝቢ ኤርትራ ኣብ ኖርወይ ዕዉታት ከኣባዊ ኣኼባን ክፉት ናይ ዘተ ኣኼባ ብማሕበር ስምረት ኤርትራውያን መንእሰያት ንዲሞክራሲያዊ ለውጢ ኣብ ኦስሎን ከባቢኡን ከም ዝተኻየደ ሓቢሩ። ወኪል ዜና ኣብ ኣውስትራልያ ብሰልፊ ዲሞክራሲ ህዝቢ ኤርትራ ዝተመርሐ ሰሚናር ኣብ ከተማ ፐርት ከም ዝተኻየደ ሓቢሩ። ሃገራዊ ዲሞክራሲያዊ ሓይልታት ኤርትራ ንዝኽሪ ቀዳማይ ዓመት ስርሒት ፎርቶ ኣመልኪቱ መግለጺ ኣውጺኡ። ዜና ብዝርዝር። ሓው መስፍን ሓጎስ፣ ኣባል ማእከላይ ባይቶ ሰልፊ ዲሞክራሲ ህዝቢ ኤርትራ፣ ብዕለት 16 ጥሪ 2014 ኣብ ከተማ ጀኔቭ ኣብ ዝተጸውዐ ኣኼባ ሽማግለ ሰብኣዊ መሰላት ናይ ኣህጉራዊ ሕብረት ፓርላማታት፣ ማለት IPU፣ ኢንተርፓርሊያሜንታሪ ዩኒዮን፣ ተረኺቡ ብጉዳይ ኤርትራዊ ምንቅስቓስ ጉጅለ 15ን እሱራት ኣባላት ባይቶ ነበርን ሰፊሕ መግለጺ ኣቕሪቡ። እቲ ኣወሃሃዲ ኣካል ባይቶታት ዓለም ነቶም 11 እሱራት ኣባላት ባይቶ ኤርትራ ነበር ኮነ፣ ብሓፈሻ ንኹሎም ኣብ ዘጸግም ሃለዋት ዝርከብ ህዝቢ ኤርትራ ዝሕግዝ ስጉምታት ክወስድን ነተን 180 ዝኾና ባይቶታት ኣባላት ተሪር ጠለባት ኣቕሪቡ። ወዲ ቺለ ዝኾነ ፕሬሲደንት ኮሚቴ ሰብኣዊ መሰላት ኣሕፓ፣ IPU፣ ሚስተር ታብሎ ለትሊየር፣ ኣብ ኣኼባ ምርካብ ናይ መስፍን ሓጎስ ኣገዳሲ ተረኽቦ ምዃኑ ድሕሪ ምቅላሕ፣ ኣብ መግለጺ ንጽበይዎ ነጥብታት ጠቒሱ ንሓው መስፍን ኣብ መድረኽ ዓዲምዎ። ሓው መስፍን ነቲ እተገብረሉ ዕድመ ኣመስጊኑ፣ ሕብረት ባይቶታት ዓለም ን11 እሱራት ባይቶ ኤርትራ ብዝምልከት ቀጻሊ ተገዳስነት ብምግባሮም ኣመስጊኑ። ነዚ ዝስዕብ ነጥብታት ብምጥቃስ ኣብ ዝርዝር መግለጺ ኣትዩ። ጉጅለ 15 ብ2001 ናብ ፕረሲደንት ሃገር ጠለባቶም ከቕርቡ ምኽንያት ካብ ዝኾኑ ገለ ረቋሒታት እውን ዘርዚሩ። ቀጺሉ እውን ብመሰረት ቀዲሙ ኣብ መስከረም 2000 ዓመተ ምህረት ዝሓለፈ ውሳኔ ኣኼባ ሃገራዊ ባይቶ ኣብ ዝተመደበሉ ግዜ ስለ ዘይተገብረን ክትግበር ጠለቦም ከም ዝለኣኹን ጠቒሱ። ኮይኑ ግን ዝተለኣከ መተሓሳሰቢ ብፕረሲደንት ምስ ተነጽገ፣ ብትሕዝቶ ፍልልይ ዘይነበሮ ተደጋጋሚ መተሓሳሰቢታት ተላኢኹሉ፣ ንብምሉኡ ኸኣ ኣሉታዊ መልሲ ሂብዎ። ድሕሪ ናይ ሰለስተ ወርሒ ናይ ደብዳቤታት ምምልላስ፣ ኣብ መፋርቕ ወርሒ ግንቦት 2001፣ ዳርጋ ኩሎም ጉጅለ 15 ምስ ብሕታውያን ጋዜጣታት ብምርኻብ ናብ ፕረሲደንት ናይ ዘቕረብዎ መተሓሳሰቢ መብርሂ ክህቡ ጀሚሮም። ምስቲ ዝህብዎ ዝነበሩ መብርሂታት ድማ፣ እቲ ናብ ፕረሲደንት ዝልእኽዎ ዝነበሩ ደብዳቤታትን ንሱ ዝህቦም ዝነበረ መልስታትን ብመንገዲ እተን ብሕታውያን ጋዜጣታት ናብ ህዝቢ ዘርጊሖሞ። ብወገን ቤት ጽሕፈት ህግደፍ፣ ኣንጻር ጉጅለ 15 ዝቐንዐ ናይ ምፍርራሕን ምክፋእን ዘመተ፣ ገለ ናይ ደገፍቶም ኣኼባታት ብምግባር፣ ገለ ድማ በቲ ወግዓዊ ናይ መንግስቲ ጋዜጣታት ዘመተ ወይ ካምፔይን ጀሚሩ። ብወገን ጉጅለ 15 ድማ መልስታት እናተዋህበ ክሳብ ዕለተ ማእሰርቲ መስከረም 18 ቀጺሉ። ቀንዲ ፕረሲደንትን ደገፍቱን ዝወሃብ ዝነበረ ናይ ጸለመ ምፍርራሕን ዘመተ፣ ጉጅለ 15 ናይ ደገ ሓይልታት ዕሱባት ምዃኖም፣ ምስ ወያኔን ሲኣይኤን ርክብ ኣለዎም፣ ብናቶም ኣጀንዳ ዝኸዱ፣ ኲናት ወያነ ዘሰንበዶም ተንበርከኽቲ እዮም። መሬት ኤርትራ ኣብ ትሕቲ ወያነ ከሎ፣ ጉባኤ ግንባር፣ ኣኼባ ሃገራዊ ባይቶ፣ ሃገራዊ ምርጫን ክግበር ኣይከኣልን እዩ። ንህዝቢ ኤርትራ ሃገራዊ ልዑላውነት እምበር ዲሞክራሲ ቀዳምነት ኣይኮነን፣ ወዘተርፈ ዝብሉ ነይሮም። ብድሕሪ እዚ ምስቲ ኣብ ወርሒ መስከረም ኣብ ኒውዮርክን ዋሽንግተንን ዝተፈጸመ ግብረ ሽበራዊ መጥቃዕቲ ብምጥቃም ናይ ማእሰርቲ ስጉምታት ተወሲዱ። ሕጋዊ ስጉምቲ ንምምሳሉ ኣብ ለካቲት 2002 ንሃገራዊ ባይቶ ብምእካብ ብባይቶ ኣጽዲቑ፣ ብስም ባይቶ ኸኣ ከም ዝግለጽ ገይሩ። እንተኾነ እቲ ሃገራዊ ባይቶ ብድሕሪ እዚ ኣኼባ እዚ ክሳብ ሎሚ ከይተኣከበ 12 ዓመታት ኮይንዎ እነሆ። ካብታ 75 ኣባላት ዝነበርዋ ሃገራዊ ባይቶ 17 ኣብ ቤት ማእሰርቲ፣ ሸውዓተ ኣብ ደገ፣ ሽዱሽተ ድማ ድሮ ሞይቶም ኣለዉ እውን ኢሉ። ቀጺሉ ብዛዕባ ህልው ኩነታት እስራት ጉጅለ 15 ድሕሪ ምዝርዛር፣ ካብ ኣህጉራዊ ሕብረት ፓርላማታት እንጽበዮ ከም ዝስዕብ ክብል ሓቢሩ። ናይዚ ሕብረት ኣባላት ናይ ዝኾና ፓርላማታት ንናይ ሃገራተን መንግስታት ኩነታት እስራት ጉጅለ 15 ይኹን ካልኦት ኤርትራውያን እሱራት ንምፍላጥን ናብ ፍርዲ ቀሪቦም ውሳኔ ክወሃቦምን ዝተወሃሃደን ቀጻልን ጸቕጢ ክገብራ ንክኽእላ ምእንታን እዚ ሕብረት እዚ ውሳኔ ከሕልፍ ንኣባላቱ መምርሒ ክህብ፣ ንምኽባር ሰብኣውን ዲሞክራስያውን መሰላት ዝጣበቓን ዝንቀሳቐሳን ኣህጉራውያን ትካላት ናብ ኤርትራ ብምእታው ኩነታት እሱራት ክፈልጣን ሰብኣዊ ክብረቶም ተሓልዩ ክተሓዙን ጻዕሪ ክገብራ መተሓሳሰቢ ክወሃብ። ቃልሲ ህዝቢ ኤርትራ ንዲሞክራሲ ስለ ዝኾነ፣ ኣህጉራዊ ሕብረት ፓርላማ ድማ ሕቶ ዲሞክራሲ ካብ መሰረታዊ ንምርግጋጹ ዝስርሓሉ ምዃኑ ኣብ መትከላቱ ገሊጽዎ ኣሎ። ኣብ ወጻኢ ኣብ ስደት ንርከብ ኣባላት ጉጅለ 15፣ ምቕጻል ጠለባት ናይቲ ጉጅለ ንምርግጋጽ፣ ምስ ካልኦት ኤርትራውያን ፖለቲካዊ ውድባት ኮይንና ክንሰርሕ ካብ እንጅምር እንሆ ልዕሊ 10 ዓመት ጌርና ኣለና። ዕላማ ጉጅለ 15 በቲ ስርዓት ተጠምዚዙ ስለ ዝግለጽ፣ ነቲ ናይ ሓቂ ዕላማታት ጉጅለ 15 ንምግላጽን ህዝቢ ንዲሞክራስያዊ መሰላቱ ክቃለስ ብቐጻሊ ክንሰርሓሉ ዘኽእለና ናይ ሚድያ መሳርሒታት ይጎድለና፣ ከም ናይ ጽሑፋት፣ ሬድዮን ቴሌቪዥን ዝኣመሰሉ። ስለዚ ኣብዚ ዓውደ እዚ ምትሕግጋዝ ክግበረልና፣ ብሰንኪ ዘይእሩምን ዘራግን ዝኾነ ዞባውን ኣህጉራውን ዝምድናታቱ፣ ካብ ኣህጉራውያን ትካላት ይኹን ውልቀ ሃገራት ንመንግስቲ ኤርትራ ዝግበር ዝነበረ ናይ ንዋት ደገፍ ደው ከም ዝበለ ንሰምዕ። ስለዚ እቲ ንመንግስቲ ኤርትራ ዝወሃብ ዝነበረ ሓገዛት ነዞም ሽጉራት ስደተኛታት ኤርትራውያን ኣብ ምሕጋዝ ክውዕል መደባት ወይ ፕሮጀክትስ ምውጻእን ንኻልኦት ምዝኽኻርን ብወገን ኣሕፓ ክስርሓሉ ነተሓሳስብ። ዞባውያን ምስሕሓባት ናይ ዘይምርግጋእ ስእነትን ጸጥታን ጠንቂ ምዃኖም፣ ስእነት ጸጥታን ምርግጋእን ብወገኑ ጠንቂ ሰብኣውን ዲሞክራስያውን ግህሰት ምዃኑ ኣሕፓ ኣሚኑሉን ንዕኡ ንምፍታሕ ከም ዝነጥፍን ጠቒሱ ኣሎ። ኣብ መንጎ ኤርትራን ኢትዮጵያን ዘሎ ምስሕሓብ ብመሰረት ብይን ኣህጉራዊ ኮሚሽን ዶብ ዝሓለፈ ውሳኔ ክልቲኦም ወገናት ተቐቢሎሞ እኳ እንተነበሩ፣ ብወገን ኢትዮጵያ ግን መንግስቲ ኤርትራ ምስ ዘይቅበሎ ኩነት ኣተኣሳሲሩ ኣብ ባይታ ክሕንጸጽ ኣይተቐበሎን። መንግስቲ ኢሳያስ ድማ ናይ ሰራዊት ኢትዮጵያ ካብ መሬት ኤርትራ ዘይምውጻእ ከም ምስምስ ወሲዱ፣ ቅድሚ ሰብኣዊ መሰልን ዲሞክራስን ሰሪዑ፣ ቅድም ሃገራዊ ልዕላውነት ይብል ኣሎ እሞ፣ ኣሕፓ ነቲ ብይን ከተግብሮ ኣብ ልዕሊ መንግስቲ ኢትዮጵያ ጸቕጢ ክገብር ክሰርሓሉ። ጉዳይ እስራት ጉጅለ 15ን ካልኦት ኤርትራውያንን መታን ከይርሳዕ፣ ኣሕፓ ነዚ ዝሕግዝ ኣጋጣሚታት ክውድብ። ንሕና እዞም ኣርባዕተ ኣብ ደገ ዘለና ኣባላት ጉጅለ 15 እውን ኣብዚ ጉዳይ ዝከኣለና ክንገብር ኢና። ብዛዕባ እዚ ምስቶም ካልኦት ብጾተይ ክዘራረብ እኽእል እየ። ንሕቶ ግህሰት ሰብኣውን ዲሞክራስያውን መሰላት ኣብ ልዕሊ ህዝቢ ኤርትራ ብሓፈሻ፣ ኣብ ልዕሊ ተኣሲሮም ዘሎ ኣባላት ሃገራዊ ባይቶ ድማ ብፍላይ፣ ንምቅላሑ ቀጻሊ ኣጋጣሚታት ምፍጣር እቲ ጉዳይ ከይርሳዕ ወይ ሸለል ከይበሃል ስለ ዝሕግዝ፣ ኣሕፓ ከምዚ ዝበለ ኣጋጣሚታት ኣብ ምፍጣርን ምውዳብን ብቐጻሊ ክሰርሓሉ ነተሓሳስብ። እዞም ኣብ ደገ ንርከብ ኣባላት ጉጅለ 15 ዝነበርና ከኣ፣ ኩሉ ዘድልን ንኽእሎን ኣበርክቶ ምግባር ከም ግቡእና፣ ከምኡውን ፖለቲካውን ሕልናውን ግዴታና ስለ ንርእዮ፣ ኣብዚ ሜዳ እዚ ምትሕብባር ከም ዕማም ንወስዶ። ኣብቲ ኣኼባ ሽማግለ ሰብኣዊ መሰላት ኣህጉራዊ ሕብረት ፓርላማታት ዋና ጸሓፊኡ ሚስተር ኣንደርስ ጆንሰን መሳርሕቱን፣ ከምኡውን ወጻኢ ጉዳያት ሓላፊ ሰልፊ ዲሞክራሲ ህዝቢ ኤርትራ ሓው ወልደየሱስ ዓማር ተረኺቦሞ ነይሮም። ብምቕጻል ሓው መስፍን ሓጎስ ብ17 ጥሪ 2014 ኣብ ከተማ ጀነቭ ዝመደበሩ ኣህጉራዊ ሽማግለ ቀይሕ መስቀል ብምብጻሕ፣ ምስ ሓደ ክብ ዝበለ ሓላፊ ንሃለዋት 11 እሱራት ጉጅለ 15 ይኹን ንኹሎም ኣብ ቤት ማእሰርቲ ህግደፍ ዝማስኑ ዘለዉ ኤርትራውያን ዝግባእ ዓለም ለኻዊ ኣቓልቦ ክግበረሎም ጠሊዑ። ሓው መስፍን እቲ ምንቅስቓስ እንታይ ከም ዝጠልብ ብሰፊሕ ኣብ ርእሲ ምዝርዛሩ፣ ነቲ መግለጺ ዘይብሉ ግህሰት ሰብኣዊ መሰላትን ፖለቲካውን ማሕበራውን ምጣኔ ሃብታውን ዕንወታት ስርዓት ህግደፍን ብዘይ ሓደ ጎደል ኣብነታት እናሃበ ገሊጹ። ሓው መስፍን፣ ህዝቢ ኤርትራ ካብ ኣህጉራዊ ሽማግለ ቀይሕ መስቀል ክብ ዝበለ ትጽቢት ከም ዝነብሮ ኣብ ርእሲ ምግላጽ፣ እቲ ማሕበር እንተወሓደ ሃለዋት እሱራት ጉጅለ 15 ኮነ ሃለዋት ካልኦት እሱራት ኤርትራ ክፈልጥ ዝያዳ ጻዕሪ ክገብር ነይርዎ ኢሉ። ስርዓት ህግደፍ ንግዳያቱ ዝኾኑ እሱራት ነቲ ኣዝዩ መሰረታዊ መሰላት ከም ዝነፍጎም እውን ጠቒሱ። እሱራት ኤርትራ ብቤተሰቦም ከም ዘይብጽሑ፣ ናይ ጥዕና ኣቓልቦ ኮነ እኹል መግብን ጥዕና ናይ ማእሰርትን ጥዑይ ናይ ማእሰርቲ ከባብን ከም ዘይረኽቡ እውን ገሊጹ። እቲ ሓላፊ ኣህጉራዊ ሽማግለ ቀይሕ መስቀል ብተርትኡ፣ ነቲ ብጽሖትን ነቲ ዝቐረበ ሓበሬታትን ኣዕዚዙ ድሕሪ ምምስጋን፣ ሽማግለ ቀይሕ መስቀል ዝከኣሎ ክገብር ምጽንሑን ከይተሓለለ ነቲ ጻዕርታት ክቕጽሎ ምዃኑን እውን ኣረጋጊጹ። መንግስቲ ኤርትራ ምስ ኣህጉራዊ ሽማግለ ቀይሕ መስቀል ኮነ ምስ ማሕበረሰብ ዓለም ምትሕብባር ዘይገብር ስርዓት ምዃኑ ግን ኣይሓብአን። ኣብቲ ርኽክብ ሓው ወልደየሱስ ዓማር፣ ሓላፊ ኣህጉራዊ ዝምድናታት ሰልፊ ዲሞክራሲ ህዝቢ ኤርትራ እውን ተኻፊሉ ነይሩ። ጋዜጠኛ ዳዊት ይስሃቅ ሎሚ ቀዳም ዕለት 18 ጥሪ 2014 ካብ ቤቱ ብጸጥታ ኤርትራ ብኣስገዳድ ብሓይሊ ተጨውዩ ምስ ከደ፣ ክሳብ ለይቲ ሎሚ ብዘይ ክሲ ብዘይ ፍርዲ 12 ዓመታት ኣብ ማእሰርቲ ይበሊ ኣሎ። እምበኣር ሎሚ መዓልቲ ጋዜጠኛ ዳዊት ይስሃቅ ምስ ብጾቱ ጋዜጠኛታት፣ መራሕትን ናይ ፖለቲካ እሱራትን እነሆ 4500 መዓልታት ልዕሊኡ ዝተኣስሩን ብስቅያት ብውርደትን ኣሕሊፎምን የሕልፍዎን ኣለዉ። ኣብ ኤርትራ ልዕሊ 4500 መዓልታት ዝተኣስሩ ቀዳሞት ግዳይ ምልካዊ ስርዓት ህግደፍ፣ ህርፋን ስልጣን ኢሳያስ ኣፈወርቂ ዝኾኑ ኣባላት ተሓኤ፣ ከም ወልደማርያም ባህልቢ፣ ተኽለብርሃን ገብረጻድቕ፣ ክልቲኣቶም ኣባላት ፈጻሚት ሽማግለ፣ ገብረብርሃን ዘርኤ፣ ደማሓኤ፣ ኤርምያስ ደበሳይ፣ ፓፓያ፣ ቢትወደድ ኣብርሃን ካልኦትን ይርከብዎም። እዚ ሎሚ ቀዳም ኣብ ኣደባባይ ከተማ ስቶክሆልም ተዘኪሩ ዝወዓለ ጋዜጠኛ ዳዊት ኢሳቕ፣ መዓልቲ እትቆጽር ኤክስፕረሰን ዝተባህለት ጋዜጣ ሽወደን፣ ኣብ ነፍሲ ወከፍ ሕታማ እተን ዝተኣስረለን መዓልታት እንዳቆጸረት ብስእሊ ኣሰንያ፣ ኣብ ካልኣይ ገጽ ናይታ ጋዜጣ እንዳተሓትመት ንህዝቢ ተዘኻኽርን ተፍልጥን። ሎሚ ኸኣ ከምቲ ዝኽሪ ጋዜጣ ኤክስፕረሰን 4500 መዓልታት ኣቑጺሩ። ሰልፊ ዲሞክራሲ ህዝቢ ኤርትራ ጨንፈር ኖርወይ ብዕለት 10 ጥሪ 2014 ምስ ኣብ ስታቫንገር ዝርከብ ማሕበር ምሕዝነት ኤርትራውያንን ኖርዌጅያውያንን ዕዉት ከኣባዊ ናይ ዘተ ኣኼባ ኣካይዱ። ማሕበር ምሕዝነት ኤርትራውያንን ኖርዌጅያውያንን ኣብ ከተማ ስታቫንገር ኖርወይ ዝመደበሩ፣ ኣብ ኤርትራ ምልካዊ ስርዓት ተኣልዩ ፍትሕን ዲሞክራስን ንምስፋን ልዑል ናይ ቃልሲ እጃሙ ዘበርክት ዘሎ ማሕበር እዩ። ዕላማ ናይዚ ኣኼባ ክልቲአን ማሕበራት ምልካዊ ስርዓት ኣሊኻ ብዲሞክራሲያዊ ስርዓት ንምትክኡ ኣብ ዝግበር ቃልሲ ኣብ መንጎ ተቓለስቲ ማሕበራት ዘሎ ፍልልያትን ንምጽባብን ሓድነትን ስኒትን ኣብ ምፍጣር መደባተን ኣወሃሂደን ሓቢረንን ንኽዓያ ባይታ ንምጥጣሕ እዩ። ልኡኽ ሰልፊ ዲሞክራሲ ህዝቢ ኤርትራ ጨንፈር ኖርወይ ኮይኑ ነቲ ኣኼባ ዝመርሐ ዋና ጸሓፊ ጨንፈርን ሓላፊ ቤት ጽሕፈት ምትእስሳር መንእሰያት ዞባ ኤውሮጳን ዝኾነ ብጻይ መድሃኔ ሃብተዝጊ ንኹሎም ተሳተፍቲ ምዉቕ ሰልፋዊ ሰላምታ ድሕሪ ምቕራብ ንመደርኡ ኣብ ክልተ ዓበይቲ ክፋላት ጎዝዩ ኣቕሪቡ። ኣብቲ ቀዳማይ ክፋል ናይ ሌላ መድረኽ ብጻይ መድሃኔ ሰልፊ ዲሞክራሲ ህዝቢ ኤርትራ ብተልእኾኡን ዕላምኡን በረኣኢኡን መደባቱን ብኣቃውምኡን ኣሰራርሕኡን ናይ ቃልሲ ስትራተጂኡን መን ምዃኑ ንተሳተፍቲ ብዝርዝር ኣብሪሁ። ብዕለት 18 ጥሪ 2014 ብስምረት መንእሰያት ኤርትራውያን ንለውጢ ኣብ ኣስሎን ከባቢኣን ዝተወደበን ኩሉ ግዱስ ኤርትራዊ ዜጋ ዘሳትፍ ኣብ ነፍሲ ወከፍ ክልተ ወርሒ ዝካየድ ስሩዕ ክፉት ናይ ዘተ መድረኽን ንኻልኣይ ግዜኡ ተኻይዱ። ዕላማ ናይዚ ክፉት ናይ ዘተ መደብ ኣብ ህይወት ሓንቲ ሃገርን ህዝባን ኣገደስቲ ዝኾኑ ዛዕባታት ብምልዓል ኣስተምህሮ ምሃብን ክፉት ናይ እንካን ሃባን ናይ ዘተ ባይታ ንምፍጣርን እዩ። እቲ ኣብ መወዳእታ ክብጻሕ ዝድለ ሸቶ እውን እንተኾነ፣ ኣብ ኤርትራ ፖለቲካዊ መዳይ ዲሞክራሲያዊ ባህሊ ምትእትታውን ምምዕባልን፣ ብኡ ጌርካ ድማ ኣብ መንጎ ህዝቢ ኤርትራ ዘሎን ክህሉ ዝኽእልን ፍልልያት ብመኣዲ ዘተ ብምፍታሕ ፍልልያት ምጽባብን ሓድነትን ስምረትን ምህናጽን እዩ። በዚ መሰረት እቲ ፈላማይ ናይ ዘተ ኣኼባ ብ24 ሕዳር 2013 ቀዳማይ መላኺ ስርዓት ህግደፍ ኣብ ዝወደቐሉ እዋን ስልጣን ተቐቢሉ ሃገር ናይ ምምራሕ ሓላፍነት ንምውሳድ ብቕዓት ዝወነነ ኣካል ወይ ሓይሊ ኣሎ ዶ? ካልኣይ፣ ናይዞም ኩሎም ኣብ ባሕርን ሰሃራን ዝጠፍኡ ዘለዉ ኤርትራውያን መንእሰያት ተሓታቲ መን እዩ? ኣብ ዝብሉ ዛዕባታት ዘትኮረ እዩ ነይሩ። ንዘተ ንምምራሕ ዝተመዘዙ ሰለስተ ሰባት፣ መንእሰይ እድሪስ መሓመድ ኼር፣ ኣቦ መንበር ስምረት ኤርትራውያን መንእሰያት ንለውጢ ኣብ ኦስሎን ከባቢኣን፣ ገዲም ተጋዳላይ ኣባል ሰልፊ ዲሞክራሲ ህዝቢ ኤርትራ ብጻይ ሹማይ በርሄ፣ ኣባል ሰልፊ ዲሞክራሲ ህዝቢ ኤርትራ ዝኾነ ናይ ሕጊ ምሁር ብጻይ መድሃኔ ሃብተዝግን እዮም ነይሮም። ኣብዚ ብዕለት 18 ጥሪ 2014 ዝተኻየደ ተመሳሳሊ ናይ ዘተ ኣኼባ እውን ከም ቀንዲ ናይ ዘተን ክትዕን ዛዕባ ተመሪጹ ዝተዘተየሉ ኣርእስቲ ቅዋም ሃገርን ኣድላይነቱን ዝብል ኮይኑ፣ ዓሚቕ ኣስተምህሮ ተዋሂቡ፣ ሰፊሕ ዘተ እውን ተኻይዱሉ። ነዚ ናይ 18 ጥሪ 2014 ናይ ዘተ መድረኽ ንምምራሕ እተመርጹ ክኢላታት ዶክተር መሓመድ ኼርን ገዲም ተጋዳላይ ወልደስላሴን እዮም ነይሮም። ንሳቶም ኣብ ዝተመርጸ ኣርእስቲ ንኤርትራዊ ቅዋማት ማለት ንቅዋም 1952፣ ቅዋም 1997፣ ቅዋም 2012 ማለት ብሃገራዊ ባይቶ ንዲሞክራሲያዊ ለውጢ ኣብ ደብረ ዘይቲ ዝጸደቐ ቅዋምን መሰረት ብምግባር ንተሳተፍቲ መብርህን ሰፊሕ ትንታኔን መብርህን ሂቦም። ንኹሉ ካብ ተሳተፍቲ ንዝወሓዘ ሕቶታት እውን ኣዕጋቢ መልሲ ሂቦም። ተሳተፍቲ እውን ብወገኖም ብሕቶታቶምን ብሃናጻይን ሓጋዝን ርእይቶታቶምን ነቲ ናይ ዘተ መድረኽ ክንዮ ትጽቢት ኣሕኒኖሞ። ኣብ መወዳእታ ተሳተፍቲ ኣኼባ እዚ ከምዚ ዓይነት ዓቕምን ብቕዓትን ህዝቢ ዘበርኽ ዲሞክራሲያዊ ባህሊ ብምትእትታው ድማ ፍልልያት ሓደ ህዝቢ ዘጽብብን ንስምረት ሓድነት ሰረት ዝኾነን ክፉት ናይ ዘተ ፕሮጀክት ልዕሊ ማንም ከነማዕብሎ ዘለና ባእታ ምዃኑ ኣዘኻኺሮምን ተላብዮምን። ሰልፊ ዲሞክራሲ ህዝቢ ኤርትራ ብወገኑ ነዞም ሽግራትን ፍልልያትን ህዝብናን ሃገርናን ንቕሓት ህዝቢ ብዘሰንዮ ዘተ ክፍታሕ ኣለዎ ዝብል እምነት ኣሕዲሮም፣ ንተግባርኡን ግብራዊ ስጉምቱን ንምውሳድ ተዓጢቖም ብምብጋስ ዝቃለሱ ዘለዉ ኣባላት ስምረት ኤርትራውያን መንእሰያት ንዲሞክራሲያዊ ለውጢ ኣብ ኦስሎን ከባቢኣን ኣገናዕ እንዳበለ ኣብ ኩሉ ዘካይድዎ ዲሞክራሲያዊ ቃልሲ ኣብ ጎኖም ከም ዘሎን ዝከኣሎ ክገብር ከም ዝኾነን በዚ ኣጋጣሚ እዚ ቃል ይኣቱ። ሰልፊ ዲሞክራሲ ህዝቢ ኤርትራ ጨንፈር ኖርወይ ክፍሊ ዜናን ሓበሬታን። ኣብ መላእ ኣውስትራልያ ዝርከቡ ኣባላት ኣብ ከተማ ፐርዝ ምዕራብ ኣውስትራልያ ብዕለት 27 ጥሪ 2014 ተኣኪቦም ንተሳትፎ መንእሰያት ኣብ እነካይዶ ዘለና ቃልሲ ክሕይል እንታይ ክግበር ከም ዝግብኦ ተመያይጦም። ኩሉ እቲ ብደረጃ ሰልፍን ብደረጃ ጨንፈር ኣውስትራልያን ክግበር ዘለዎ ጉዳያት ድሕሪ ምድህሳሶም ከኣ ኣገዳሲ ውሳኔታትን ለበዋታትን ኣመሓላሊፎም ኣለዉ። ሰሚናር ዝመርሖ ኣቶ ሃይለ ገብሩ ኣባል ማእከላይ ሽማግለ እዩ ነይሩ። ቅድሚ ሰሚናር ብዕለት 26 ጥሪ ንኽብሪ መበል 70 ዓመት ገዲም ተጋዳላይ ኣቶ ደስደሰ ተኽለ ብርክት ዝበሉ ካብ ፐረዝ ዝቕመጡ ኤርትራውያን ኣብ ዝተረኽብሉ ድሙቕ በዓል ተኻይዱ እዩ። ዝርዝር ታሪኽ ደስታ ተኽለ ብኣቶ ብርሃነ ጎሉ ድሕሪ ምንባቡ ከኣ ኩሎም ኣብ ታሪኽ ንደስታ ዝፈልጥዎ ተዘክሮኦም ብዋዛን ቁም ነገርን ኣቕሪቦም እዮም። ኣብ መወዳእታ ድማ ሓጎስ ኩሉ ዝገልጽ ክሳብ ወጋሕታ ድሙቕ ጓይላ ነበረ። ኣቶ ደስታ ንዲሞክራሲያዊ ሕግታት ልዑል ክብሪ ዝህብ፣ ከም ህዝቢ ክጠምረና ዝኽእል ልዕልነት ሕጊ ምዃኑ ዝኣምን፣ ብመንገዲ ወገንን ዓሌትን ተኣኻኺብካ ፖለቲካዊ ምስራሕ ዘይድግፍ፣ ንስለ ዲሞክራሲያዊ መትከላት ከቢድ ጸገምን ስቅያትን ዘሕለፈ ጽኑዕ ተቓላሳይ እዩ። መበል 70 ዓመት ገዲም ተጋዳላይ ኣቶ ደስታ ተኽለ ኣብ ዝኸበረሉ እዋን፣ ብዛዕባ ተካኢ ወለዱ ብዕቱብ ክሕሰብ ስለ ዝግብኦ ከኣ'ዩ ጨንፈር ኣውስትራልያ ንተሳትፎ መንእሰያት ዝምልከት ሰሚናር ምክያድ ኣድላይ ዝቖጸሮ። ሰሚናር ንብጻይና ደስታ እንቋዕ ኣብ መበል 70 ዓመት ኣብጻሕካ ድሕሪ ምባል፣ ንምሕያል ተሳትፎ መንእሰያት ዝምልከት ከምዚ ዝመስል ውሳኔታትን ለበዋታትን ኣሕሊፉ። ቀዳማይ፣ እቶም ጌና ነቲ ኣብ ኤርትራ ዘሎ ስርዓት ዝድግፉ ዘለዉ መንእሰያት ብትዕግስቲ ዕላማና ንምርድኦም ምጽዓር፣ ኣብ መስርሕ ለውጢ ንኽሳተፉ ኩሉ ዝከኣለና ፈተነታት ምግባር፣ ብዓይኒ ጽልኢ እናርኤኻ ምርሓቖም ከም ዘይግባእን ከም ዘየድልን፣ ነቶም ኣብ ለውጢ ዝኣምኑ ግን ጌና ዘይተወደቡ ዘለዉ መንእሰያት ክውደቡ ምትብባዕ፣ ነቶም ብእተፈላለየ ኣስማት ተወዲቦም ዝቃለሱ ዘለዉ ምትብባዕ፣ ንዘለዎም ሕጽረታት ብሃናጺ ኣገባብ ከተርእዮም ምፍታን፣ ተወዲቦም ዝቃለሱ ዘለዉ መንእሰያት በቲ ኣብ መንጎኦም ዝርከብ ፍልልያት ከይተዓገቱ ብሓባር ክሰርሑ ምትብባዕን ምሕጋዝን። ሰፊሕ መንእሰይ ብዛዕባ መትከላትን ዕላማታትን ሰልፊ ዲሞክራሲ ህዝቢ ኤርትራ ግቡእ ግንዘባ ክህልዎ ዘድሊ ጻዕሪ ምግባር፣ መትከል ዘይዓመጻዊ ኣገባብ ኣቀላልሳ መናእሰያትና ክርድኦን ክግልገለሉን ዘድሊ ጻዕርታት ምክያድ፣ ተካኢ ዲሞክራሲያዊ መንእሰይ ምምልማል ቀንዲ ዕላማ ሰልፍን ካልእ ኩሎም ኣባላቱን ክኸውን። ኣብ መወዳእታ ሰሚናር ነቶም ኣብ ሰልፊ ዲሞክራሲ ተወዲቦም ዝቃለሱ ዘለዉ መንእሰያት ገዲም ተጋደልቲ ዕድመ ኣብ ዝደፍእሉ እዋን ግዲኦም ክብ እናበለ ሙሉእ ሓላፍነት ክስከሙ ክዳለዉ ከም ዝግባእ ኣተሓሳሰበ። ናይ ሰብ ከይብሎ ኣምሳል ጸንዓኪ፣ ንግስቲ ልቢ እንድዩ ተሰምኪ። ናይ ሰብ ከይብሎ ኣምሳል ጸንዓኪ፣ ንግስቲ ልቢ እንድዩ ተሰምኪ። ኣደ፣ ኣደ፣ ኣደ ትጎብለል፣ ኣደ ትጅግና፣ ኣርሓ ደጀን ኢኺ መፍትሕ መዋዕል፣ ንግስቲ ኤርትራ ዓባይ መስተጻምር ሃገር። ኣደ፣ ኣደ፣ ኣደ ትጎብለል፣ ኣደ ትጅግና፣ ኣርሓ ደጀን ኢኺ መፍትሕ መዋዕል፣ ንግስቲ ኤርትራ ዓባይ መስተጻምር ሃገር። ሰማይ ሰማይ ከድኪ ከም ዳበና፣ እምባን ኩርባን ኢልኪ ክርህወና። ኣንቲ ምስሊ ጸሓይ፣ ምስሊ ኮኾብ ላዕላይ፣ ኣደ ኩለንትና። ሰርቢ ደበና ጽልምልም ጽልምልም ከሎ፣ ኣብ ቀውጢ ሰዓት ዕልልታ ሰላም። ቀላይ እዩ እቲ ልቢ፣ እቲ ልቢ ናታ፣ እዛ መስቀል በራኽ ሓፂን ቀናታ። ዓባይ መምህርና ንግስቲ፣ ንግስቲ ኤረ፣ መሰለት ሹም ንኽቢ ዕምባባ መሮር። ፈራይት ወኒ ማእገርያ፣ ማእገርያ ዓረ፣ መላኺ ሽግር ኣደ ሰብ ስረ። ናይ ሰብ ከይብሎ ኣምሳል ጽንዓትኪ፣ ንግስቲ ልቢ እንድዩ ተሰምኪ። ናይ ሰብ ከይብሎ ኣምሳል ጽንዓትኪ፣ ንግስቲ ልቢ እንድዩ ተሰምኪ። ኣደ፣ ኣደ፣ ኣደ ትጎብለል፣ ኣደ ትጅግና፣ ኣርሓ ደጀን ኢኺ መፍትሕ መዋቅር፣ ንግስቲ ኤርትራ ዓባይ መስተጻምር ሃገር። ኣደ፣ ኣደ፣ ኣደ ትጎብለል፣ ኣደ ትጅግና፣ ኣርሓ ደጀን ኢኺ መፍትሕ መዋቅር፣ ንግስቲ ኤርትራ ዓባይ መስተጻምር ሃገር። ሰማይ ሰማይ ከድኪ ከም ዳበና፣ እምባን ኩርባን ኢልኪ ክርህወና። ኣንቲ ምስሊ ጸሓይ፣ ምስሊ ኮኾብ ላዕላይ፣ ኣደ ኩለንትና። ሰርቢ ደበና ጽልምልም ጽልምልም ከሎ፣ ኣብ ቀውጢ ሰዓት ዕልልታ ሰላም። ቀላይ እዩ እቲ ልቢ፣ እቲ ልቢ ናታ፣ እዛ መስቀል በራኽ ሓፂን ቅናታ። ዓባይ መምህርና ንግስቲ፣ ንግስቲ ኤረ፣ መሰለ ሹም ንኽቢ ዕምባባ መሮር። ፈራይት ወኒ ማእገርያ፣ ማእገርያ ዓረ፣ መላኺት ሽግር ኣደ ሰብ ስረ። ሰማይ ዓረጊ ዳስራስ በራቂ ትእዛንጊ ፍቕሪ ኣደ ኽበሪ ናደ ብርሃን ብርሃንና መሶብ ልብና ሙቐት ማይ ቤትና ኣደ ኹልና ኣደ ዘውዲ ክንዳኺ ኣኽሊል ማዕረኺ። ኣዴና እንዲኺ ኣዴና። ሰማይ ዓረጊ ዳስዳስ በረቂ ትዘንጊ ፍቕሪ ኣደ ክበሪ ኣደ በርሃን በርሃና መሶብ ልብና ሙቐት ማይ ቤትና ኣደ ኩልና ኣደ ዘውዲ ክንዳኺ ኣኽሊል ማዕረኺ ጋማ ንዓኺ ኣዴና እንዲኺ ኣዴና። ተኸታተልቲ መደብና፣ ስርዓት ኢሳይያስ ንሰባት እምበር ንሓሳባቶም ክኣስር ኣይኽእልን እዩ ብዝብል ኣርእስቲ ዝተዳለወ ርእሰ ዓንቀጽና እንሆ ነቕርበልኩም። ምልካዊ ስርዓት ኢሳይያስ ዕምሪ ስልጣኑ ንምንዋሕ ዝጥቀመሎም ዝተፈላለዩ ናይ ራዕድን ዓፈናን ተግባራት ኣለዉ። ምጥቃር፣ ምእሳር፣ ምቕንጻልን ጎዛዚኻ ምግዛእን ገለ ካብቶም ፍሉጣት ኣገባባቱ እዮም። እዞም ኣገባባት እዚኣቶም ግን ንገለ እዋናት ንምቕናይ ዝሕግዙ እንተዘይኮይኖም፣ ነቲ ስርዓት ካብቲ ኣትይዎ ዘሎ ቅልውላዋት ከናግፍዎ ከም ዘይክእሉ ርዱእ ነገር እዩ። ብተግባር እውን ስርዓት ኢሳይያስ ካብ ቅልውላው ናብ ቅልውላው ክሰጋገር እምበር ንሽግራቱ መሰረታዊ ፍታሕ ክረክብ ኣይተራእየን። ጉጅለ 15 ብ2001 ዘቕረብዎ ቅዋም ይተግበር፣ ትካላት መንግስትን ፓርትን ብግቡእ ይስርሑ፣ ናይ ብዙሓት ሰልፍታት ዲሞክራሲያዊ ስርዓት ይመስረት ዝብሉ ጠለባት እቲ ስርዓት ብሰላማውን ሕጋውን ኣገባብ መዕለቢ ክገብረሎም ኣይደለየን። ብኣንጻሩ ተቓጽዩ ብማእሰርትን ምቕንጻልን ምፍርራሕን ድምጾም ክዓብሶም እዩ ወሲኑ። ንኣባላት ጉጅለ 15 ጥራሕ ዘይኮነ፣ ነቶም ርእይቶ ጉጅለ 15 የቃልሑ ኣለዉ ዝበሎም ኣባላት ናይ ግልን ናይ መንግስትን ጋዜጣታት እውን ኣብ ትሕቲ ቀይዲ ኣእትዩ። እዚ ጥራሕ እውን ኣይኮነን። ኣብቲ ቁርቁስ ዝኾነ ይኹን ኢድ ዘይብሎምን ዘይብለንን ኣንስቲ፣ ኣዕሩኽን ቤተሰብን ናይቶም ተቓወምቲ እውን ክዳጎኑ ተራእዮም እዮም። እዚ ድማ ኣብ መጻኢ ንኽረአ ዝኽእል ተቓውሞ ንምዕጋት ኢሉ ዝተኸተሎ ግሉጽ ናይ ራዕዲ ተግባር እዩ። ስርዓት ኢሳይያስ ነዚ ናይ ፈራሓት ስጉምቲ ክወስድ እንከሎ፣ ነቶም ኣባላት ህግደፍ ሓቢሮም መታን ከይምክትዎ፣ ንገሊኦም ከሓድቲ፣ ንገሊኦም ድማ እሙናት እናበለ እዩ ክጎዛዝዮም ተራእዩ። እንተኾነ ግን፣ እዚ ስጉምቲ እዚ ነቲ ስርዓት ካብ ዝሓልፎ ዝነበረ ቅልውላዋት ከናግፎ ኣይከኣለን። እቲ ቅኑዕ ጠለብ ፍትሓዊ መዕለቢ ስለ ዘይተገብረሉ፣ ድሕሪ 12 ዓመታት ብ21 ጥሪ 2013 ጀጋኑ ኣባላት ምክልኻል ኤርትራ ካብ ጾሮና ተበጊሶም ኣብ ፎርቶ ዝርከብ ቤት ጽሕፈት ዜና ድሕሪ ምቁጽጻር፣ ቅዋም ይተግበር፣ ናይ ፖለቲካ እሱራት ይፈትሑ፣ ኢሳይያስ ካብ ስልጣን ይውረድ ዝብል ድምጺ ከቃልሑ ተራእዮም። ድምጽን እምነትን ጉጅለ 15 ምስኦም ኣብ ማእሰርቲ ኣይተዳጎነን። ጠለባቶም ኣብ ኣእምሮ ናይ ብዙሓት ኤርትራውያን ስለ ዘሎ፣ በዓል ወዲ ዓሊ ነዚ ጠለብ እንደገና ኣልዒሎም ክስየፍሉ ተረኺቦም። ስርዓት ኢሳይያስ ሕፍር ከይበለ፣ ነቶም ትማሊ እሙናት ኢሉ ዝንእዶም ዝነበረ ሰበ ስልጣን ህግደፍ ከም ኣመሉ ብኽድዓት ክኸሶም ተራእዩ። ይውዓልዎ ኣይውዓልዎ ብዘየገድስ ድማ፣ ምስኦም ዝምድና ኣለዎም ኢሉ ዝጠርጠሮም ወይ ድማ ተቓወምተይ ክኾኑ ይኽእሉ እዩ ኢሉ ዝፈረዶም ዜጋታት ከይተረፈ ክኣስርን ክቕንጽልን ተራእዩ። እዚ እውን ከምቲ ቀዳማይ መሰረታዊ መፍትሒ ናይቲ ሽግር ስለ ዘይኮነ፣ እቲ ቃልሲ ክቕጽል እዩ። ቅዋም ይተግበር፣ እሱራት ይፈትሑ፣ ፍትሕን ዲሞክራስን ይንገስ ዝብሉ ጠለባት ሓሳባትና ናይ ህዝቢ ኤርትራ ድሌታት ስለ ዝኾኑ፣ እቶም ጠለባት ክሳብ ኣብ ግብሪ ዝውዕሉ እቲ ቃልሲ ቀጻሊ እዩ። ዲክታቶርያዊ ስርዓት ኢሳያስ ንዝቃወምዎ ሰባት ክኣስር ይኽእል እዩ። ንሓሳባቶምን ሕልምታቶምን ግን ክኣስር ኣይኽእልን እዩ። ወዲ ዓሊ እንተተቐትለ፣ ደቂ ዓሊታት ክፍጠሩ እዮም። ጉጅለ 15 እንተተኣስሩ፣ ኣሰሮም ዝኽተሉ ብኣሽሓት ዝቑጸሩ ዜጋታት ኤርትራ ክትክእዎ እዮም። ስለዚ፣ ምልካዊ ስርዓት ኢሳያስ ዝገበረ እንተገበረ፣ ካብ ናይ ሓፋሽ ጭማራ ከምልጥ ፈጺሙ ኣይኽእልን እዩ። ኣየናይ ዲክታቶር ምስ ኣምለጠ እዩ እሞ ኢሳያስ ከምልጥ? ሎሚ መበል ሓደ ዓመት ምንቅስቓስ 21 ጥሪ፣ ምንቅስቓስ ፎርቶ፣ ኣብ እንዝክረሉ ዘለና እዋን፣ ኣመሪካውያን ድማ ናይ ሰብኣዊ መሰል ተጣባቓይ ጸሊም ኣመሪካዊ ማርቲን ሉተር ኪንግ ዝተቐትለሉ ዕለት ይዝክሩ ኣለዉ። ንሕና እውን ንስዒድ ዓሊ ሓጂ፣ ነቶም ምእንቲ ህዝባዊ ዕላማታትን መሰላትን ኣበየ ኩርንዑ ዝቃለሱን ዝወድቁን ዘለዉ ኤርትራውያንን እንዝክረላን እነብዕለላን ዕለት ንኽትህልወና ምዃና ዘጠራጥር ኣይኮነን። ህዝቢ ኤርትራ ካብ ጉድለታት ናይ ዝሓለፈ ተቓውሞታት ተማሂሩ፣ ብዝተጸንዐን ዝተወደበን ተቓውሞ ኣቢሉ ንዲክታቶርያዊ ስርዓት ሓንሳብን ንሓዋሩን ካብ ኤርትራ ዝምሕወላ ዕለት እናቐረበት ትመጽእ ከም ዘላ ዝሰሓት ኣይኮነን። ብርግጽ ድማ ናይ ተቓውሞ ደንበ ካብ ዕለት ናብ ዕለት እናጎልበተ፣ ናይ ስርዓት ኢሳያስ መዓስከር ድማ እናረቐቐን እናተጸንቀቐን ይኸይድ ምህላዉ ምስክር ዘየድልዮ ርኡይ ጉዳይ ኮይኑ ኣሎ። ዝደልዮ እንተዝኾነለይ፣ ሓሳብ ናይ ልበይ እንተዝሰምረለይ፣ ወምኸድኩ ገዛውትና፣ ዓደይ ዓይነ። ዝደልዮ እንተዝኾነለይ፣ ሓሳብ ናይ ልበይ እንተዝሰምረለይ፣ ወምኸድኩ ገዛውትና፣ ዓደይ ዓዲ ኩልና። ኣነ ዝፈልጣ ናይ ቀደም ኣስመራ፣ ኣነ ዝፈልጣ ናይ ቀደም ኣስመራ፣ ብጠስማ ዝዓበኹ ብጸባ መዓራ፣ ከመይ ኮን ይህሉ ጠባያት ኣየራ ወይዘሪት ኣስመራ። ዝነበረ ህንጻታት ባይቶ እንዳቦና፣ ዝነበረ ህንጻታት ባይቶ እንዳቦና፣ ኣኽራናት ጎላጉል ሩባታት ዓድና፣ በዓል መን ኣለኹም ካብ ኣሕዋት ስድራና፣ ካብ ኣዕሩኽ ኣዝማድና። ደቂ ዓድና ካብ ርሑቕ ማዕዶ ንጠርነፍ እንዶ፣ ገዛውትና መዓስ ኢና። ደቂ ዓድና ካብ ርሑቕ ማዕዶ ንተኣከብ እንዶ፣ ገዛውትና ሓቢርና ኢና። ሃብሃብ ናይ ልበይ ተብሰምረለይ፣ እወ ምኸድኩ ገዛውትና፣ ዓደይ ዓይንኹም። ዝደልዮ እንተዝኾነለይ፣ ሓሳብ ናይ ልበይ ተዝሰምረለይ፣ እወ ምኸድኩ ገዛውትና፣ ዓደይ ዓይንኹም። እንዳ ጎይታይ እምበይተይ መንእሰይ መርዑ፣ እንዳ ጎይታይ እምበይተይ መንእሰይ መርዑ፣ ጥንታዊ ሕብረተሰብ መኣዲ ተሰሪዑ፣ ኣሎ ድዩ ጌና ንሱ ተበሪዑ፣ ንሱ ተበሪዑ። ደወል ቤተ ክርስቲያን ኣዛን ናይ መሳጊድ፣ ደወል ቤተ ክርስቲያን ኣዛናት መሳጊድ፣ ኣሎ ድዩ የለን ዝሽቅጥ ዝነግድ፣ ምንቅስቓስ ዓደይ ንድኻ ዘእብድ፣ ንድኻ ዘእብድ። ደቂ ዓድና ካብ ርሑቕ ማዕዶ ንተኣከብ እንዶ፣ ገዛውትና መዓስ ኢና። ደቂ ዓድና ካብ ርሑቕ ማዕዶ ንጠርነፍ እንዶ፣ ገዛውትና ሓቢርና ኢና። ዝደልዮ እንተዝኾነለይ፣ ሓሳብ ናይ ልበይ ተዝሰምረለይ፣ ወምኸድኩ ገዛውትና፣ ዓደይ። ዝደልዮ እንተዝኾነለይ፣ ሓሳብ ናይ ልበይ ተዝሰምረለይ፣ ወምኸድኩ ገዛውትና፣ ዓደይ። ኣታኽልቲ ጊንዳዕ ወይኒ ደቀምሓረ፣ ኣታኽልቲ ጊንዳዕ ወይኒ ደቀምሓረ፣ ፍረታት ሜላ በርዒድ ኣዝዩ ዝመቀረ፣ ዓካት ስንጋባ ባርካ ዝበቆለ፣ ባርካ ዝበቆለ። መደበር ባቡራት ማያት ቀይሕ ባሕሪ፣ ፈልፈልቲ ማዕድናት ማያት ቀይሕ ባሕሪ፣ ምቁር ጨው ባሕርና ንፋስ ርእሲ ምድሪ፣ ምጽዋዕ ምስ ዓሰብ ናይ ኤሪትራ ክብሪ፣ ኤሪትራዊ ክብሪ። ደቂ ዓድና ካብ ርሑቕ ማዕዶ ንተኣከብ እንዶ፣ ገዛውትና ሓቢርና። ደቂ ዓድና ካብ ርሑቕ ማዕዶ ንጠርነፍ እንዶ፣ ገዛውትና ሓቢርና ኢና። ገዛውትና ሓቢርና ኢና። ገዛውትና ሓቢርና ኢና። ዝሓለፈ ኣይንረስዕ፣ ግና እሱራቱ ኣይንኹን። ኣብ መስርሕ ቃልሲ ዝሓለፈ ተመክሮ፣ ህልዊ ኩነታት መጻኢ ዕማምን ኣብ ሓድሕድ ዝተኣሳሰሩን ዝጸላለዉን ምዃኑን ብክለሳ ሓሳብ ጥራይ ዘይኮነስ ብተግባር ካልእስ ይትረፍ፣ ካብቲ ጌና ቀጻሊ ዘሎ ተመክሮ ቃልስና ዘረጋገጽናዮ ሓቂ እዩ። ቀንዲ ኮላሕታና ንቕድሚት ምስጓም ኮይኑ፣ ንምዕዋቱ ዝሓለፈን ዘሎን ኩነታት ኣብ ግምት ምእታው ናይ ግድን እዩ። ኣብ ግምት ምእታው ክበሃል እንከሎ፣ ነቲ ሃናጺ ክፋላቱ ምውሳድ እሞ ኣሕዲስካ ምጥቃሙ ማለትና እዩ። ኮታ ንሕሉፍን ህሉውን ኣብ ግምት ከነተእዎም እንከለና፣ ነቲ መጻኢ ጉዕዞና ብዘይዕንቅፍ ወይ ንድሕሪት ብዘይመልስ ኣገባብ ምዃኑ ክንዝንግዕ ኣይግብኣናን። ንኣብነት፣ ኣብዚ እዋንዚ ንዓና ናይ ለውጢ ሓይልታት ኣብ ቅድሜና ተገቲሩ ዘሎ ቀንዲ ዕማምና ንስርዓት ህግደፍ ብዘየዳግም ደረጃ ምስዓር እዩ። ነቲ ቀንዲ ዕማም ከነዕውት ክንቃለስ እንከለና፣ ክንሰርዖ ዘይግብኣና፣ ምናልባት እውን መንገዲ እናጸረግናሉ እንኸይድ ተግባር፣ ድሕሪ ህግደፍ ኣብ ኤርትራ ናይ ዝትከል ስርዓት ከመይነትን እንታይነትን እዩ። እዚ ማለት ድማ፣ ብድምር ዕላማና ኣብቲ ዝሓለፈ ዘየዕገበና ተመክሮና፣ ወይ ኣብዚ ንርከበሉ ዘለና ህልዊ ናይ ዕንይንይ ኩነታት ክንነብር ዘይኮነስ፣ ናይ ኩሉ ምዕራፋትን ኣወንታታትን ኣወሃሂድካ ዝሓሸ ድሌት ህዝብና ዝማእከሉ መጻኢ ምውሓስ እዩ። እዚ መጻኢ ድሌትና ኣይኮነን ዶ ኣብ ኢድና ዘሎ ናትና ዓቕሚ፣ ናይ ካልኦት ደለይቲ ጽቡቕና ሓጋዚ ዓቕሚ እውን ከነሰልፈሉ ዝግብኣና እዩ። ማለት፣ ክቡር ዋጋ ከፊልና እነመዝግቦ እምበር፣ ብጥራዩ ዝትከበልና ኣይኮነን። እቲ ዝኽፈል ዋጋ ብኣካላዊ ድኻም፣ ብገንዘብካ ምፍሳስ፣ ብግዜኻ ምውፋይ ጥራይ ዝግለጽ ኣይኮነን። ምስ ካልኦት ኣብ ሕሉፍ ተመክሮ ቃልሲ ዝነበረካ ዝምድና ብዘየገድስ፣ ንኹሉ ዝሓለፈ ቅርሕንቲ ክኢልካ፣ ኣብ መጻኢ ዕማም ምውዳቕ እቲ ስርዓት ንምትካኡን ምሳኻ ናይ ሓባር ረብሓ ዘለዎም እሞ፣ ምእንቲ ረብሕኦም ምሳኻ ክስለፉ ቅሩባት ምስ ዝኾኑ ኣካላት ተኸኣኺልካ ምጉዓዝ፣ ካብቲ ኣብዚ እዋንዚ ክንከፍሎ ዝግብኣና ናይ ክቡር ዋጋታት ዝርዝር እቲ ዝለዓለ ደረጃ ዝሓዘ እዩ። እቲ ዝለዓለ ዝኾነሉ ምኽንያት፣ ዝበዝሐ ዓቕሚ ብሓባር ክትስለፈሉ እትኽእል መተካእታ ዘይብሉ መንገዲ ስለ ዝኾነ እዩ። ኩሉ ክኢልካ ወይ ተጸሚምካ፣ ነዚ ናይ ምክእኣል ተግባር ርዒምካ እንተዘይሰሪሕካሉ ግና፣ ዓቕምኻ ስለ ዘስንፍ፣ ነቲ ናይ ሓባር ጸላኢኻ ናይ ምስዓሩ ዕድልካ ጸቢብ እዩ። ብኣንጻሩ፣ ጸላኢኻ ተጎልቢቡ ንዓኻ ናይ ምድኻም ሰፊሕ ዕድል ይህልዎ። በዚ ኣጋጣሚ ምክእኣልን ምጽዋርን፣ እቶም ምእንቲ ኣብቲ ዝደለይዎ ክበጽሑ ክኽእሉ ዝግብኦም ኣካላት ማዕረ ክኸፍልዎ ዝግብኦም ዘይስገር ዕዳ እምበር፣ ንሓደ ኣካል ካብቶም ተዋሳእቲ ዝግደፍ ግዴታ ከም ዘይኮነ ክንስሕቶ ኣይግባእን። ንድሕሪት ተመሊስና ናይ ጉጅለታት ይኹን ውልቀ መራሕቲ ዝሓለፈ ጌጋታት ክንጽብጽብ፣ እሞ ድማ እገለ ወይ ጉጅለ እገለ ኣብ ዝሓለፈ መድረኽ ከምዚ ዓይነት ከቢድ በደል ፈጺሙ ስለ ዝነበረ፣ ሎሚ ኣንጻር ህግደፍ ኣብ እነካይዶ ቃልሲ ስለ ዘይንኣምኖ ምሳና ኣይስለፍን እዩ። በይኑ እንተተወደበ እውን ክንጥንቀቐሉን ክንሕልዎን ይግብኣና። ሕሉፍ ሓሊፉ ድማ ካብ መራሕቲ ህግደፍ ፈሊና ኣይንርእዮን ኢና ዝብሉ ወፈራታት ምክያድ፣ ብሓጺሩ ነዚ ሒዝናዮ ዘለና ተሃዋሲ ኣይኮነን ዶ ተበቲንና፣ ሰሚርና እውን ብኸቢድ ጉዕዞ ኣብ ምዕዋቱ ዘይሕግዘና ስለ ዝኾነ ከነወግዶ ዝግብኣና እዩ። ካብዚ ሓሊፉ እቲ ምጽብጻብ ኣብ ዝሓለፈ 23 ዓመታት መዋእል ስልጣን ህግደፍ ጥራሕ ዝድረት ኣይኮነን። ናይ ተመክሮ ብረታዊ ቃልስና እውን ክወስደና እዩ። ኣብዚ እዋንዚ ንበላዕ ሰብ ስርዓት ህግደፍ ኣብ ዲክታቶርያዊ ዙፋኑ ኣቐሚጥና፣ ድሕሪት ተመሊስና ካብ ሳሕል ወይ ካብ ባርካ ጀሚርና ብዛዕባ ውግእ ሕድሕድ፣ ምንቅስቓስ መንካዕን ፋሉልን ካልኦት ተሃወስቲ ፍጻመታትን ንጸባጸብ እንተበልና ኸኣ፣ ክሳብ ክንደይ ፖለቲካዊ ውሕልነት ይጎድለና ከም ዘሎ እስከ ነስተውዕል። ብናተይ እምነት ኣይኮነን ዶ ሎሚ ነቲ ቁስልታት ምጉዳእ፣ ኣብቲ እዋን እውን ንዝበደለ ምቕጻዕ ነቲ በደል ኣይመልሶን እዩ። ምናልባት ግን ነቲ በደለኛ ምቕጻዕ ካልኦት ኣካላት በደል ከይፍጽሙ ካብቲ መቕጻዕቲ ተማሂሮም ኢደ እግሮም ንኽእክቡ ይሕግዝ ይኸውን። እንተኾነ ዝኾነ መቕጻዕቲ ዝሓሸ መጻኢ ንምምጻእ ዝሕግዝ እንተዘይኮይኑ መሃርነቱ ባዶ እዩ ዝኸውን። እዚ ክብል እንከለኹ ግና ብዛዕባ ዝሓለፈ ጸብ ኣይንጸባጸብ ማለተይ ኣይኮነን። ግን እሞ መዓስ ንዝብል ሕቶ ኣብ ምምላስ ኣዝዩ ጥንቃቐ ዘድልዮ ምዃኑ ክስወጠና ይግባኦ። ኣብዚ ጥራሕ ዘይኮነ ኣብ ካልእ ዛዕባን ኣጀንዳን እውን ንምርጫን ግዜን ኩነታትን እንህቦ ቆላሕታን ግምት ኣብ ምዕዋትናን ዘይምዕዋትናን ወሳኒ ግደ ከም ዝህልዎ ኣጸቢቕና ነስተብህል። ሎሚ ናይ ተሰዓርን ሰዓርን ኣተሓሕዛ ፍልልይ እንዳተመነወ፣ ዓለምና ናብቲ ናይ ሰዓርን ሰዓራይን ኣተሓሕዛ ፍልልይ እንዳዛዘወት ትኸይድ ከም ዘላ ንዕዘቦ ዘለና ዓለማዊ ኩነት እዩ። እዚ ዳሕረዋይ ዝጠቐስክዎ ርትዓዊ ንቕድሚት ዘማዕዱ ኣተኣላልያ ፍልልይ ኣብዛ ኣህጉርና ኣፍሪቃ፣ ኣብ ሃገር ደቡብ ኣፍሪቃ ተተግቢሩስ፣ እቶም ፈጸምቱ በዓል ነፍስሄር ኔልሰን ማንዴላን ኣዝዩ ታሪኻዊ ክብሪ ዝረኸብሉ ጥራሕ ኣይኮነን። ሃገሮም ደቡብ ኣፍሪቃ እውን ሓንቲ ካብተን ዝሰልጠና ሃገራት ንኽትከውን ከም ዘኽእላ ኣይንስሕቶን ኢና። እቲ ንሕና ዝገበረኒ ክገብሮሲ ዓዲ ነየጋብር እንብሎ ምፍዳይ ሕነ ዘይድግፍ ኣተሓሳስባ ደቡብ ኣፍሪቃውያን ኣተግቢሮምዎ ማለት እዩ። ናተይ ድሌት ኣይኮነን ዶ ሎሚ ኣብ ኩልና ብሓባር እኳ ዘይደፋእናዮ ገዚፍ ዕማም ምውጋድ ስርዓት ህግደፍ እንዳሃለወና፣ ብዝሓለፈ ፍልልይ ክንጸባጸብን ክንረሓሓቕን፣ ድሕሪ ውድቀት ስርዓት ህግደፍ እንተኾነ እውን ናይ ደቡብ ኣፍሪቃ ናይ ኣተኣላልያ ተመክሮኣዊ ፍልልይ እንተንርዕም ምመረጽኩ። ብዝኾነ ግን ከምቲ ኣንተ ክንብርኩት ዘይክንብርኩት ቅድም ኣብ ማይ ንብጻሕ ዝበሃል፣ እስከ ብመጀመርያ ኩልና ብሓደ ኮይንና ንስርዓት ህግደፍ ከም ዘየዳግም ንእለዮ። ኢሰያስ ኣፈወርቂ በይኑ ኣይኮነን ክውጽዕን ክመርሕን ጸኒሑ። ብዙሓት ናይ ቀረባ መሳርሕትን ደገፍትን ክነብርዎ ባህርያዊ እዩ። እንተኾነ ንሱ ኮነ መካይድቱ ሰባት እዮም እሞ፣ ሰባት ብምዃኖም ድማ ዲክታቶር ኢሰያስ በብመድረኹ ክፍጽሞምን ብዝጸንሐን ዘሎን ጌጋታትን ገበናትን ቀረቡን ፈተውቱን ጸኒሖም ክንሶም፣ ከምቲ ክሳብ እትኣምን ኪድ ካብ ዘይትኣምን ተመለስ ዝብልዎ ምስላ፣ ድሕሪ ዘይተወሰነ ግዜ ካብኡ ክፍለዩ ጥራሕ ዘይኮነስ፣ ብኣንጻሩ ክስለፉ እውን ባህርያዊ እዩ። ብመንጽርዚ ኣብዚ እዋንዚ ብዙሓት ኣብ ህዝባዊ ግንባር ሓርነት ኤርትራ ኮነ ኣብ ህግደፍ በሪኽ ጽልዋ ዝነበሮም ባእታታትን ኣካላትን ንኢሰያስን መላኽን ዓማጽን ባህርያቱን ጠንጢኖም ንብዓት ህዝቦም ንምሕባስ ኣካል ደንበ ተቓውሞ ኮይኖም ኣለዉ። ናይ ቀደም ጸላእትና ናይ ሎም ድማ መቓልስትና ኮይኖም። እዚ መስርሕ ምፍራስ ደንበ ህግደፍ ምዕማር ደንበ ተቓውሞን ኣብ መጻኢ እውን ዘየቋርጽ ትረኽቦ እዩ። ስለዚ ሎሚ ምስቶም ንህግደፍ ዝራሕርሑ ቀደም ኣካሉ ዝነበሩ እንረዳዳእ፣ በቲ ናይ ቀደም ዘየረዳድኣና ዝነበረ ቋንቋ ዘይኮነስ፣ በዚ ናይ ሎሚ ዘረዳድኣና ናይ ለውጥን ንቕድሚት ዘማዕዱን ቋንቋ እዩ ክኸውን ዝግብኦ። ብናተይ እምንቶ፣ ጌና ክሳብ ሎሚ ኣካላት ህግደፍ ኮይኖም ክንራገሞም እንውዕል ዘለና ወገናት እውን ጽባሕ ምሳና ክስለፉ እቲ ዕድል ሰፊሕ እዩ። ኣብዚ እዋንዚ ብዛዕባ ህግደፍ ዓሚቕ ኣፍልጦ ዘለዎም ኣካላት ቀደም ከመይ ከም ዝነበረ ክነግሩና እሞ፣ ከም ተመክሮ ክንሰንቆ እኳ ዘይጽላእ እንተኾነ፣ እቲ ቀንዲ ንሓቶምሲ ብዛዕባ መጻኢ ለውጢ ንምምጻእ ዘለዎም ቅሩብነትን ንምቅልጣፍ ዘወፍዩልና ሃናጺ ሓሳብን እዩ ክኸውን። ኣብ ህግደፍ እንከለዉ ዝፈጸምዎ ጌጋ እንተነይሩ ንረሳዕዮ ኣይኮንኩን ዝብል ዘለኹ። ንሱ ናይዚ እዋንዚ ቁጽሪ ሓደ ኣጀንዳና ኣይኮነን እየ ዝብል ዘለኹ። ንሳቶም እውን ብዛዕባና ዝብልዎ ከም ዝህልዎም ከኣ ኣይንዘንግዕ። እዚ ኣብ ሓዳስ መጻኢት ኤርትራ እንተስ ኣብ ናይ ፍርዲ ወይ ኣብ ናይ ዕርቂ መድረኽ ኣምጺእና ንሓዋሩ ኣብ ዝቕመጠሉ ግቡእ ቦታ ክንውግኖ ኢና። ሎሚ ኣብ ቅድሜና እንምርሸሉ ዝጽበ ለጥ ዝበለ ናይ ቃልሲ ምእንቲ ለውጢ ሜዳ ኣለና። ብዘሎ ጉልበትና ኣብዚ ጎደና እዚ ኢና ክንጓዓዝ ዝግብኣና። ነዚ ጎደና እዚ ኣወንዚፍካ እትሕተተሉ ድዩ እትሓተሉ ተመክሮ ብዘየገድስ፣ ንድሕሪት ናብቲ ዝመጻኻሉ ጎደናን ዕንቅፋታቱን ተመሊስካ ብዛዕባኡ ምቑዛም ግና ሓጋዚ ኣይኮነን። ኣብ ዝሓለፈ መድረኽ ዝረኣኻዮ ብዝኾነ ኣካል ዝተፈጸመ ጌጋ ሎሚ እውን ንኸይድገም ምጥንቃቕ እዩ እቲ ዋናን ኣገዳስን። ከምኡ እንተዘይገበርና ንተመክሮና መምህርና ክኸውን ዝግብኦ ኣይተጠቕመናሉን ማለት እዩ ዝኸውን። ንዝያዳ ንምብራህ ሓጋዚ ስለ ዘይኮነ ንዝሓለፈ ጌጋታትና ኣብ ዘይእዋኑ እሞ ድማ ንመጻኢ ናይ ለውጢ ጉዕዞና ብኣሉታ ዝጸሉ መልክዑ ምጽብጻብ ተመራጺ ኣይኮነን። ንጽባሕ ዘይበላ ይጽባሕ ኣሎ ዝብል ምስላ ብዙሕ ግዜ እሰምዕ እየ። ናይዚ ምስላ እዚ መሰረታዊ ትርጉም ንጽባሕ ረሲዕካ ኣብ ኢድካ ዘሎ ነገራዊ ትሕዝቶ ሎሚ ምሕሻሽ ጉይ ምዃኑ ንምምልካት ጥራሕ ዝበሃል ኣይኮነን። ብሓፈሻኡ ሎሚ ትሰርሖ ምስቲ ንጽባሕ ትጽበዮ ውጽኢት ምግንዛብ ኣገዳሲ ምዃኑ መልእኽቲ ንምምሕልላፍ ዝበሃል እዩ። ዝሓለፈስ ሓለፈ ከይትደግመኒ ብዝተረፈ። ኡማል በደ ምን ገቢ ብላበትኩም ብሎጹ፣ ብናኩም ምወድቕ ብዴኩም ተሩሱ፣ ታሪኽ ዓቢ ሓደኩ ኩመ ሰርጎት ለቡሱ። እትፋኔኩም ብስሜት ዓባይ ዲመ ይትበዴ፣ እተፊነ ሸባቤ ውግላዕልኮ ይሸቴ። ኢጨብጭብ ወይስን ስሜት ወጠን ለልሐዜ፣ ፋይሽ ድንቱ ገናድል ሻን ምንቱ ልተርኬ። ፍንቲት ፈታይ ትትረሳ ሐቆ ስኒን ሰፈላል። ማል ወንዋይ ልዳወር መጽልገስ ክም ጽላል። ወጠን ለሓግል ክሪቱ ክፉ ሕምቕ ወከይሓል። ኣማነትኩም ምድርኩም ፋሽ ሓበን ወገማል። ኡማል በደ ምን ገቢ ብላበትኩም ብሎጹ፣ ብናኩም ምወድቕ ብዴኩም ተሩሱ፣ ታሪኽ ዓቢ ሓደኩ ኩመ ሰርጎት ለቡሱ። እትፋኔኩም ብስሜት ዓባይ ዲመ ይትበዴ፣ እተፊነ ሸባቤ ውግላዕልኮ ይሸቴ። ኢጨብጭብ ወይስን ስሜት ወጠን ለልሐዜ፣ ፋይሽ ድንቱ ገናድል ሻን ምንቱ ልተርኬ። ፍንቲት ፈታይ ትትረሳ ሐቆ ስኒን ሰፈላል። ማል ወንዋይ ልዳወር መጽልገስ ክም ጽላል። ወጠን ለሓግል ክሪቱ ክፉ ሕምቕ ወከይሓል። ኣማነትኩም ምድርኩም ፋሽ ሓበን ወገማል። ሰማዕትና፣ ንሎሚ ዘዳለናልኩም መደብ ፈነዋ ትግርኛ ኣብዚ ዛዚምና ኣለና። ደሓን ቀንዩ፣ ብሰላም የራኽበና።